كندي تشكل مش كمرآكي قرب تتصبين تبلن نيركا انت يدقى تقيسب تمثل بجخا زهون كاين قرن مس بلتهم وعلاقوا انت دنقصتو قص كحوا سلازللي አይትጽምኒ ቻው ጥራይሉ ኣብ ዝናኣጾም እንታይ ወሪዶ ወረ እንታይ ኣቢስ ስምዓርክ እንደዚ ክንድንጽሕ ለበይ ዘወፋ ኩሉስ መጻወቲ ክገብራ እንታይ ኮይኑ ቁርብከ ከምዚ ኮይኑ ዘይብል ብናይ ኣዲዩ ጥራይ ከምዚ ክኾነ ይክእልኒ ወረ እንታይ በዲለ ኡፍ እንዳበለት ናብ ብኸያ ተደዓተወት በጣይ ደውለይ ዝስበላ ክልተ ሰሙን ገበሩም ኣብዚ ውሽጢ ክልተ ሰሙን ኣዲኡ ዋላ እኳ እንተ ሓወይት ኣፍቃሪቱ ግና ብፍቅሪ ምክንያት መበኣሲኡ ብዘይምፍላጥ ብጣዕሚ ሕማቕ ዝኾነ ግዜ ኣሕሊፎም ውዳኣቱን ደው ኢላ ኩን ፅሒፋ ምስ ረብረበት ትኬታ ቆሪፃ ሓንደበት መፅያ ኣብ ዘይሓሰቦን ዘይተፅበየን ግዜ መኣፅኦ ገዛ መእተው እዩ ዝደወለት ኣብ ላዕሊ ገዝኦ ኮይኑ እቲ ናይ ሓበር መእተዊ ናይ መንበሪ ገዝኦ ሕንፃ ዘለዎ ብቪድዮ ክሪኦ ይኽእል እዩ ኮይኑ መንዳ ኣሎ እንዳበለ ናብታ ውሽጢ ገዝኦ ዘላ ስክሪን ምስ ተዓዘበ እስም ባድን ሸበድበድን ሰንከልከል ኢሉ ካብ ምውዳቕ ንእስክላ ድሓንም ቀልጢፉ ከፋፍታ ይተረኣይን ዓይነዲ ዋላ ሲሉ ደጋጊሙ ክዕዘብ ንሳ ጭርክ ተብል ምስ ተረባረቡ ግና ነታ ናይ መፍትሕ ምልክት ዘላታ መጠወቒት ጠዊቑ መውዳእቱ ስከፈተም ኣብ ቀዳማይ ደርቢ ስለ ዝቕመጥ በቲ ሊፍት ተጠቂማ ላዕለ ክሳብ ትድይብ ማዕጾ ናይ ገዝኦ ከፊቱ ኣብ ኣፍ ደገ ኮይኑ ፀበያም ምስ ረኣያ ኣከንዲ ሰላም ዝብል በስምባደዩ ፈዚዙ ተሪፉ ገጻ ኣዝዩ ተበላሹ ነብሳውን ሕማቕ ነበረ ብናፍቆት ዘሕለፈቶ ግዜ በዓልያ ትፈልጦ ፈዚዙ ኩሎ ሰላም ንክብላ ኣይተፀበየትን ብጉያ ከይድያ ተጠምጢማቶም ቀልጢፋ ክትፍኖን ኣይተረኣይትን በንጻሩ ግና ጫጭ ትብል ነይራ ሮብቱ ከይርእይዎ ስለዝተሰከፈ ብሓይሊ ካብ ነብሱ ኣልዩ እታ ንእሽተይቲ ጉተት ሻንጣ ሒዙ ንውሽጢ መርሒቡ ኣቶም መዓፁ ኣፀወ ሽዑ ንመጀመርታ ግዜ ምስ ነበቀታ ክትዛረብ ተሰምዐት ኣታ ጨካን ፍጥረት ሕማቕ ፍቕሪ ኣልሚድካንስ እዚ ኮይነ ብዘይበሓል ምክንያት ሕልም ትብል ደስ ዝበልካ ሕጂ ኩሉ ነገር ኣሰልቺን ምፍጣሪ ፀልኢ ኣይበላ ኣይሰቲ ኮይነ ርዒነስከ እንታይ ይመስል ኣለኹም ወረ ነፍሰይ ከተፈቀሩ ተሪፉ ነይሩ ምክንያት ንቅድም ክፈልጥ ስለዝደለኹ ሕላቕ ሒዙ ንገዲፍ እምበር ተራ ፍቕሪ ዝሓዘነ ዲመሲልካ ይፃወ ዘለኹ ጌርካ ዲኻ ተሓስቦ ነርካ ፍቕራኻ ኮን ኣይ መዳረግቲ ኣልቦ እዩ ዓለም ብዘይ በኣኻ ከንቱ ያነ ኣይ ተፍቅረኒ ክንስኻ ብሓንሳ ከምዚ ጌርካ ክትስበጠኒ ግና ፈፂመ ገሚተ ያፈለጥ ወረ እንታይ ፀገምካ ምስ በለቱ ሕነቕና እንዳበለም ብጣዕሚ ስለዝደንገፀቶ ክዛረብ ዓቕሚ ኣይነበሮን ንብኣቱን ሕነቕናቕ ስለዝበሉ ድንድን ኣብዝሐ ብዘይ መደባ እዚ ኩሉ መንገዲ ሰንጢቓ ምምፅኣ እቲ ተቐቢሉ ዝሕደራ ወዲ ዝበሎ እምበርካ ሓቂ ዶ ይኸውን ክሳብ ዝብል ኮነም ንገረኒ ባበጃኻ ሓደ ኣፊቱ ጨርቀይ ደርበይ ክፅለል ዶ ምዃን እንታይ ተርፊኑ ተፀሊለ እንዲ ከም ኢለ ናብዚ ገዛ መፅአ ከማን እንድኢ ምስ በለቱ ብዝተዳኸመ መንፈስ ድሓን ኮፍ በል እሞ ንቅድም ኩሉ ክነግረኪ በጃኻ ተረጋጊእ ንቅድም ዝኾነ ብልዕስተይ ምስ በላ ኣነ ክበልዕ ክሰቲ ኢለ ኣይመፃኹን መጀመርታ ንኣይ መዕፀዊኻ ምክንያት ንገረኒ ከም ተፍቅረኒ ሚእቲ ካብ ሚእቲ ይርገፀኛ ኣዴኻ ተቐቢላትኒ እንተትኸውን ነይራ ድማ ቀደም ተመሪኻን ምስ ሓለኸም ሕጂ ዝኾንካዮ ትነግረኒ ድኻ ወላስ ካብዚ ፐላሶ ሸለለ ክትፀድፈልካ ምስ በለቱ ሰበብ ሓራይ ኮፍ በሊ ኢሉ ኣብ ሳሎን ኮፍ ከም ትብል ገበራሞም ድሕሪ ናይ ቁሩብ ካልኢታት መዕጥዊጣይ ክሓተክ እንዶ ምስ በላ ሓራይ እተተኒ ክትብል መለሰትሉ እቲ ናባይልኪ እቲ ፈላማ ምስ መጻኺ ምስቲ ከም ገለ ወዲ እንታይ ክትገብር ሓዲርክ ምስ በላ ናይ ወዲ በለት ዝብሎ ዋላ ሓደ ስለዘይተረድኣም እቲ ተቐበላ ኢለ ኣብ ገዝኡ ክትሓድር ብሓደራ ዝሓቦ ወዲ እምበር ናይ ደኣ ምስ በላ ምስኡ ደኣ እንታይ ክገብር ደሊኻ ምስ በለቶ
ንስኻን በር ንገርኒ ኣነ ደኣ እንታይ ፈሊጠ ምስ በላ እንታይ ክገብር ደኣ ደቂሳ ሓዲረን ጽባሕትኻ ምስኻ ተታሒዝና ገዛኻ ኬድና ምስ በለቱም ካልእ ዋላ ሓደ ኣይገበርኩምን ምስ በላ እንታይ ክትብል ከም ዝደለኻ ኣገይሕድካ እንዶ ንገረኒ ተረፍ መረፍ ንብቓታ ብኢዳ እንዳፀረገት ተዛረበት ኣኺራስ ብሓንሳብ እንተዚ ሓዲርና ኢለ ወጠጥ ምስ በለትኒ ብሓንሳብ ሓዲርና ስገይር ክፈፂምና ኢሉኒ ምስ በለ ብዘይልባ ካብ ኮፍ መበሊኣ ብምትንሳእ 3 ግዜ ማዓተበት ኣታ ንሱ ድዩ ከምኡ ኢልካ ኣነ ሕጂ ሰብነተይ ናብ ሓመኩሽቲ ቀየር የኣዳዋ ይቆራረፃ ብድልናይካ ትምሕልልካ ፈፂመ ኣሰተኹ ምስኡ ድማ ኣይሓደርኩም እንተ ደሊኻ ከየባኣሰኩም ኢለ እምበር ክእምፀን ደልዩ ዝነበረ ንሱ እዩ ገና ካብቶም ዓርፎ ነፈርቲ ምስ ተቐበለና ኣትሒዙ ብንኣዳን ገለን ልበይ ዘጥፍኣለይ ዝነበረ ንሱ እዩ ሰብ ቀይረለ ኢለካ ከም ዝነበርኩን ኣይትርስዖን ትኾኑ እመናኒ ኣነ ነዚ ሰብ ዋላ ሓደ ኣይገበርኩን ምስ በለቱ ዋላካ ክኣምና እንተደለየ ውሽጡ ግና ሕረኽረኽ ስለ ዝበሉ ብኸመይ ሞ ክኣምነክ ይኽእል ምስ በላ ናብቲ ኩሽና ብምኻድ ካራ ካብቲ ተመዛዚ ብምውፃእ ነብስኺ ቅተለበኒ እንተደለ ሕጂ ነብሰይ ከቃብፀ ድሓር ድማ ከምኡታት ጌረ እንተዝኮን ምስ ጠርጠርኩ ዶ እንታይ ክገብርከ እዚ ኩሉ መንገዲ ምስ መጻኹ ምስ በለቱ ወይ ናይ ብልበያ እንዳበለ ምስ ነብሱ በሊ ኣቐመጥ የበጃኸ ትኻራ እንዳበለ ተሲኡ ከይዱ ሓቂፉ ኣብ ግንባራ ሰኣሞ ኣብ ሕቕፍኡ ተሸውጊጣ ዝኣኽላ ምስ ነበአት ናብቲ ሳሎን ተመሊሶም ኮፍ ምስ በሉ ነብሳ ድሕሪ ምርግጋእ እምበኣር ብሰንኪ እዚ ለኽባ ትወዲ ኢኻ ብሓንሳእ ብተቐቢልካኒ ናይ ብሓቂ ጫካን ኢኻ በቲ ሓደ ድማ ቀባፅ ወዲ ክንእለካ ደ ዋላስ ክፀርፈካ ሕጂ ሰንድዒ በቃ ብሓንሳብ ክትተኣቢልካስ ክትኣብለኒ ኣታ ቁርብካ ከምዚ ስለ ዝኾንኪ ካብ ድሕሪ ሕጂ ኣይደውልለይ ዘይትብል ኣነ ሓንሳብ ምስ ናይ ኣዴኻ እንዳተሓስኩ ሓንሳብ ገለ እንታይ ከዚ ሓሰብኩ ምስ በለቶም እንታይ ፈሊጠልክኒ ኺ በዚ ናይ ኣደይ ኣጨንቅኖ ከሎ ናቱ ዘረባኻ ምስ ተወሰኸኒ ይደፍዮ ነብሲ ክቋፀረ ይከኣልኩም ድሓር ከዓ ኣነ ኣብ እምነት እዩ ዝኣምን ሰብኣይ ንሰበይቱ ሰበይቱ ንስ ሰብኣይ እመንቲ ክትኮን ኣለዎም ዋላ ፍቁራት ይኹኑ እሙናት ኮይኖም ብጀካ ሓደሮ ናብ ካልእ ቁልሕ ክብሉ የብሎምን ምስቲ ኣደይ ኣይትኮነካ ናይ ግደፋት ብለኒ ዝነበረት ዘረባ ድማ ኩሉ ሙሉ ኣብ ግምት እቲ ትገብሮ ኢለ ክድምድም ደሪኹን ግናም ካብ ድሕሪ ሕጂ ብዝኾነ ነገር ከይጠርጥራኪ ቃሊኣቱ እሙን ምዃን ክጅመር ንገዛእ ርእስኻ ረብሓ ቅፅል ድማ ነቲ ከባቢኻ ዘሎ ህዝብን ነፈጣሪ እውን ፅቡቅ ሰናይ ተግባር እዩ ኣብቲ ዘለኽዮ ኣድስ ካባይ ተፈሊኺ ትነብር ክሳብ ዘለኺ ድላይካ ክትገብሪ ትኽእል እንድኺ ካብ ኮነ ኩሉ ነገር ብእምነት ዝዛዚመ ተቐቢሉ ኣለኹ ስለዚ ካብዛ ሎም ኣንቲ ፈፂሙ ኣይክጥርጥረክኒ ምስ በላም ፅቡቅ ኣለኻ ዝያዳይ ኣብዚ ዓለም ዝኾነ ሰብ እሙን ክኾን ክኽእል ኣለዎ ኣነ በዚ ንኣኻ ኣቐሚጠ በቲ ፈኮስኮስ ዝበሉ ዝኾነ ኣብነት ይብለይን ለበይ ሓንሳብ ንሓዋሩን ኣኻ ወፍያ ስለ ዝኾንኩ ንሓዋሩን ምስኻይ ክነብር ዝደልሙ እመነኒ ሓደ ሰብ ብጌጋ ኣብዛ ነብሲ ኣይቀርብን እዩ ግዳ ኣዴኻ ድሓንዳ ምስ በለቱም ስለቲ ኩሉ ነገር ኣብ ልዕለይ ዘለክ ፍቕሪ የመስግን ብዘይ ገበርክዮ ወሲነ ማዕረክ እንደዚ ምስ ዓይኻ ከዓ መጀመርታ ይተሓዝለ ክብለክ ደሊ ኣደይ ሓውያ ድሓናላ እቲ ጠኒስኪ ክብላ ዝሓሰበኮ ብካልእ ኣመክኒ ነገራት ኣጥፋፊእ ገዲፍ የለኹም ነደይ ብኸመይ ጠኢቲ ሰብ ከም ዝኾንኪ ከም ዝእምና ግና ሕርብት ኢሉኒ ዘሎ ምስ በላም ዝያዳይ ኣነ ክትጭነቕ ኣይድልኒ ኣቦይ ስለ ዝሕምም መርኣኺ ከይረኣኽ ከይመውት እንዳበለ ስለ ዝረብሸኒ እምበር ክሳብ ኣዴኻ ትህተኒ ክፅበ ይኽእል እዩ ጥራይ ንስኻ ይትጨነቐኒ ሕጂ ግና ፅቡቅ ጌረ ካብ ዘይበልዕ ክልተ ሰሙን ዳርጋ ገይረ ኣለኹሞ ዝብላዕ ይሕልወካ ዶ ነዚ ሓንደበት ዝመፀት ጋሻኻ ምስ በለቶ ፈሽኽ እንዳበለት ንኣከ ዳባል ኣይሓሉስ ካብ ዝኾነ ቦታ ጥብ ከብለልኪ 5 ደቕ ተፀቢኒ ጥራይ ኣይስዕኒ ይባል ኣብቲ ገዛ ዘሎ ምስ ፅሟቕ ሒዙላ መፅን ሸውሓታ ኣፍቃርያ ስለ ዝኾነ ብክንደይ ጋዶ ተቃልሲ ሓደ ክልተ ኮሊሳ ክትበልዕ ዝቐነየት ጓል ብሓንሳብ ፀጥ ምስ ኣበለተም ምስክነይቲ እንዳበለ ብውሽጡ ምስ ወስኸላ ክሳብ ትነፍሕ ፅቡቅ ጌራ ምስ በልዐት ኣስተንፈሰት ናይ ብሓቂ ጥሜት ተኻኢላ ፀኒሓ
ተመስገን ኣምላኽ ፈወሰይ ንስኻ ኸዛደይ ከመይ ፈኺስንሎ ኣይትሕተተኒ እንኳ ኣባ መጻኽ ወረ እንኳ ኣብ ገዛ ጸናሕካኒ ምስ በለቱም እንታይ ደኣ ፈጣሪ ድኸምኪ ርኢልኪ እምበር ወረ ካብ ዝገርመኪ ናብታ ጓል ሓትኒ ክኸይድ እንዳበልኩ ነይረ ምስ በላም ሕጅስ ተታሒዝካ ኢኻ ምካድ ዝበሃል ነገር የለን ሰሙኑ ምሳይ ኢኻ እንዳበለት ዝበልኣትሉ ተሓፃፅ ብድብ ምስ በለት ሎሚ ፈፂምክ ዝኾነ ነገር ኣይክትንክፊን ኢኺ ሓንሳብ ይዕርፍሙ ምስ በለ ወፂና ሻሕ ሰቲኖም ብጣዕሚ ሕማቅ ከም ዝፀንሕ ኩሉ ነገርኪ ይዘረባሎ ስለዚ ቀሲንካ ሕጂ ዕርፍ ሓራይ ዶ ምስ በለ ኣብ ግንባራ እንዳሰኣማ ሓራይ ስለዝበለት ነቲ ክትበልዓሉ ዝፀንሐት ሸሓኒ ኣብ ምልኣተበ